ሰሙን ሕማማት ዝበሃል ወቕቲ ካብ መወዳእታ ዓብዪ ጾም ክሳብ ዘዋዜማ ሆሳዕና መዓልታት ትንሣኤ ዘሎ ሰሙን እዩ። ብዛዕባ እዚ እዋን እዚ ነቢይ ኢሳያስ መሪሕነት መንፈስ ቅዱስ ክዛረብ እንከሎ ንሕማምና ብሓቂ ተቐበሎ በለ፣ ሓዘንና ድማ ተሰከሙ ብምስጢር ስቅያቱ ተነበየ። በዚ መሰረት ኣብ ዳሕርወት መዓልታት ምእንቲ ድሕነትና እግዚኣብሔር ስጋ ቅድስቲ ድንግል ማርያም ካብ ስጋ ስጋ ካብ ነብሳ ድማ ነብሲ ወሲዱ ብፍቓዱ ሰብ ኮነ፣ ብፍቓዱ ድማ መስቀል ተሰቕለ። መስቀል ተሰቒሉ ብፍቓዱ ህይወቱ ንሞት ኣሕሊፉ ሃበ። በዚ መሰረት ድማ ኩላትና እንዝክሮ ሰሙን እዩ። በዚ ምክንያት ድማ እዩ ሰሙን ሕማማት ተባሂሉ ዝፅዋዕ። ኣብ መዓልቲ ሶኒ ዝተፈጸመ ቤተ መቕደስ ምጽራይ። በዚ ዕለት እዚ መድሓኒና ክርስቶስ ናብ ቤተ መቕደስ ከደ። ናብ ቤተ መቕደስ ኣትዩ ከዓ ነቶም ዝሸጡን ዝሸያጡን ቤተይ ቤት ጸሎት እያ ተጻሒፉ ኣሎ። ንስኻትኩም ግና በዓቲ ጓሕላሉ ገበርኩማ እናበለ ከውፅኦም ጀመረ። ኣብኡ ምስ በጽሐ እቲ ቤተ መቕደስ ናይ ጸሎት ቦታ ዘይኮነስ ናይ ንግዲ ቦታ ኮይኑ ረኸቦ። ብኻልእ ኣዘራርባ እቲ ቤተ መቕደሱ ዝኾነ ስጋና ብኃጢአት ተዋሒጡ ረሲሑ እንተረኺቡ ባዕሉ ክገረፍን ካብ ኩሉ መከራና ክቕንጥጥን ክስቀልን ኩሉ ኃጢአት ካብ ስጋና ክወግድን ማለት እዩ። እዚ ዘርእየና ኣብ ማህደረ ቤቱ ዝነበርና ንሕና ደቂ ኣዳም ኃጢአት ወሪስና ከይንነብር ኃጢአትና ኩሉ ከም ዘርሓቐልና ንኽገልጽ እዩ። ካብዚ ብምብጋስ ኣንጽሖተ ቤተ መቕደስ ተፈጸመላ ሶኒ ትበሃል። ስለዚ እዛ መዓልቲ እዚኣ ጎይታና መድሓኒና ኢየሱስ ክርስቶስ ንቤተ መቕደስ ዘንጽሐላ ዕለት ስለ ዝኾነት ንሕና ድማ ኩላትና ቤተ መቕደስ ህያው ኣምላኽ ንጽህትን ህፍንትን ዘይብላ ምዃና ፈሊጥና ንቤተ መቕደስ ህያው እግዚኣብሔር ከነኽብራን ክንከናኸናን ከም ዘለና ከምኡውን ናብ ቤተ መቕደስ ክንከይድ ከለና ካብ ኩሉ ነገር ነጺና ካብ ቂምን በቐልን ርሒቕና ክንከይድ ከም ዝግባአና ተዘኻኽር መዓልቲ እያ። ተወሳኺ ርግመተ በለስ። ርግመተ በለስ ብመዓልቲ ሆሳዕና ጎይታና ኣብ ቢታንያ ጠመየን ጽባሒቱ ድማ ካብ ቢታንያ ምስ ወፀ በቲ መንገዲ እናሓለፈ እንከሎ ኣብ ርሑቕ ቆጽሊ ዘለዋ በለስ ረአየ። ኣብታ በለስ ምስ ቀረበ ድማ ብዘይካ ቆጽሊ ካልእ ኣይረኸበላን። ኣብቲ ግዜ እቲ ድማ ነታ በለስ ካባ ክፍረ ንዘለኣለም ኣይበላዕ ኢሉ ረገማ። ንግሆ ክሓልፍ ከሎ እታ በለስ ካብ ሱራ ነቒፃ ረኣይዋ። ጴጥሮስ ድማ ዘኪሩ መምህር ነታ ዘርገምካያ በለስ ነቒፃ በሎ። ኢየሱስ ድማ መለሰ በለውን ብኣምላኽ እመኑ። ዝኾነ ይኹን እቲ ዝብሎ ከም ዝኸውን ዝኣምን እምበር ብልቡ ዘይወላወል ነዚ ኸረን ተንሲእኻ ናብ ባሕሪ ጣሕል እንተበሎ ንዕኡ ከም ዝኾነሉ ብሓቂ እብለኩም ኣለኹ። ስለዚ እቲ ትጽልይዎን እትልምንዎን ዘበለ ከም ዝረኸብኩሞ እመኑ እሞ ክኾነልኩም ይብለኩም ኣለኹ። ደው ኢልኩም ክትጽልዩ ከለኹም ድማ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም ኣብ ብጻይኩም ገለ እንተለኩም ሕደግሉ። ንስኻትኩም እንተዘይሓደግኩም ግና እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይክሓድገልኩምን ይበሎም። እቶም ደቂ መዛሙርቲ ድማ ነዚ ሰምዑ። በዚ ምክንያት እዚ ዕለት እዚኣ እታ ኦም በለስ ተረግመትላ መዓልቲ ስለዝኾነት ርግመተ በለስ ትበሃል። ኣብዚ ኣገላልጻ እዚ ኣምላኽና ኢየሱስ ክርስቶስ ሰብ ኮይኑ ክምህር እንከሎ ፍቕሪ ሰብ ጠመየ። ኣብዚ ዓለም ቤተ እስራኤል ረኸበ። ኦም በለስ ናይ ቤተ እስራኤል ምሳሌ እዩ። ሃይማኖትን ተግባር ጽድቅን ደልዩ ናብኣ ኸደ እንተኾነ እስራኤል ምባል ጥራሕ እምበር ፍረ ጽድቂ ኣይረኸበላን። ደጊም ካባኺን ሓዋሩ ጻድቕ ኣይረኸብ ኢሉ ረገማ። ጎይታ ሰብ ኮይኑ ኣብዚ ዓለም ክምህር እንከሎ ፍቕሪ ሰብ ጠመየ። ኃጢአት ከዓ ኣብዚ ዓለም ሰልጢና ረኣያ። ፍረ በለስ ክትበልዖ ንግዚኡ ጥዑም እዩ፣ ድሓር ግን ይጎምድ እዩ። ኃጢአት ድማ ንግዚኡ ክትፍጽሞ ደስ የብል እንተኾነ ኣብ መወዳእታ ግና ዘጣዕስ እዩ። ናብታ በለስ ፍረ ደልዩ ምስ ከደ ኣይረኸበላን። ጎይታ እውን ሓጥእ ደኣ ተባህለ እምበር ኃጢአት ኣይገበር። ደጊም ንዝለኣለም ብኃጢአት ዝኹነን ኣይረኸብ ኢሉ ረገማ። ኣብዚ ሰሙን እዚ ጎይታና መድሓኒና ኣምላኽና መድሓኒና ኢየሱስ ክርስቶስ ብዛዕባ እቲ ቅዱሳን መጻሕፍቲ ንኹሉ ወዲ ሰብ ዘርኣዮ ሰናይ ነገር ብፍላይ ድማ ስቓይ ክርስቶስ ብዝብል ኣርእስቲ መጽሓፍ ቤተ ክርስቲያን ብሰፊሕ ይዛረብ። ኦርቶዶክሳዊት ተዋህዶ ቤተ ክርስቲያን ብጾምን ጸሎትን ስግደትን ብንጹህ ህልናን ናይ ዓብይ ጾም መወዳእታ ወይ ሻሙናይ ሰሙን ዓብይ ጾም ከነብዕለሉ እንኽእል ስርዓት ሰሪዓትና ኣላ። በዚ ምክንያት ድማ ሎሚ ኩሎም ኣመንቲ ኦርቶዶክሳውያን ብዛዕባ መስቀልን እናሓሰቡን ካብ ሓጎስን ደስታን እናረሓቁን ብጓሃን ንባዓትን ግዜ ስቃይ ጎይታ እናዘክሩ ክሕልፍዎ ይግባእ። በዚ መሰረት እዚ ካብዚ እንመሃሮ ድማ ቤተ መቕደስ ህያው ኣምላኽ ነፍስና ልብና ንሕና ስለ ዝኾንና እግዚኣብሔር ኣምላኽ ናብ ልብና ክኣቱ ጎይታና መድሓኒና ኢየሱስ ክርስቶስ ካብ ኩሉ ሕማምና ክፈውሰና ልብና ክመንጽእ ይግባአና።